ዛንታ ሚካኤል፣ ሓቀኛ ታሪኽ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ቀዳማይ ክፋል ዛንታ ሚካኤል ኣብ ናብራ ከቢድ ጸገም ከም ዝነበሮ፣ ወላዲኡ ስዉእ ስለ ዝኾነ፣ ናብራ እውን ነዲኡ ስለ ዝኸበዳ፣ ትምህርቲ ኣቋሪጹ ክሕግዛ ከም ዝጀመረ፣ ዋላ ንሱ ሓጊዙ ዝኾነ ለውጢ ከም ዘየምጸ፣ ገለ ለውጢ ተኾነ ኢሉ ንሱዳን ከም ዝተበገሰን፣ ኣብ ሱዳን ምስ ኣተወ ኣብ ሓደ መኻዚኖ ስራሕ ምስ ሓተተ፣ ዮናስ ዝተባህለ ኤርትራዊ ጸገም ናይ ቋንቋ ከም ዘለዎ ምስ ረኣዮ፣ ጸማም ክመስል ነጊሩ ንውሽጢ ሒዝዎ ከይዱ ነቲ ስራሕ ምስ ነገሮ፣ እቲ ስራሕ እውን ደንጊጹ ስራሕ ከም ዘጀመሮ፣ ክልቲኦም ተሓቋቒፎም ናብራ ሱዳን ከም ዝተቓለስዎ፣ ሕጂ እውን ለውጢ ተኾነና ኢሎም ንእስራኤል ከም ዝተበገሱ፣ ኣብ ሲናይ ምስ በጽሑ ግን ከምቲ ተወዓዒሎሞ ዝኸዱ ዘይኮነስ ካብ ዓቕሞም ንላዕሊ ገንዘብ ከም ዝተሓቱ፣ ሚካኤለ ንወላዲቱ ደዊሉ ምስ ነገራ በቲ ገንዘብ ሰንቢዳ ዳሂ ከም ዘጥፍአትን ሞባይል ምስ ደርበያ ደርቢኻያ ኢሎም ከም ዝቐጥቀጥዎን ተኸታቲልና ነይርና። ካልኣይ ክፋል እንታይ ሒዛትልና ኣላ? ሓቢርና እስከ ንከታተል። ሚካኤለ ኩሉ ዝሓለፎ ግዲ ተዘኪርዎ ጎረርኡ ክሳብ ዝልሕትት እዩ በኽዩ። ወላዲቱ መይታ ከይብለኒ ብፍርሒ ተበላዕኹ። ክገርመኩም፣ ናይታ መዓልቲ በሰላ ክሳብ ሕጂ ኣብ ነብሰይ ኣሎ። ምስቲ ሕርቃነይ ክሃርሙኒ ከለዉ ይጸርፎምን የዋርዶምን ስለ ዝነበርኩ፣ ከመይ ገይሮም ይሃርሙኒ ነይሮም ፈጺሙ ኣይተረድኣንን። ብማማ ሰንቢደ ነብሰይ ደንዚዙ እዩ ነይሩ። ድላዮም ግበርዋ ኢለ ነብሰይ ገዲፈሎም። ድላዮም ሃሪሞም ጎሲሶም ካብቲ ናይ ጭካነ ክፍሊ ኣውጺኦም ናብታ ዝነበርናያ ዚንጎ ወሲዶምኒ። ኣብታ ክፍሊ ዝጸንሑ መጓዕዝተይ ምስ ረኣዩኒ ሰንቢዶም። እንታይ ከም ዝገጠመኒ ግን ኣይፈለጡን። ጥራይ ቀጥቂጦም ኣምጺኦም ኣለዉ ዝብል ግምት እዩ ነይርዎም። እቲ ምቕጥቃጥ ንዓይ ቀሊል እዩ ነይሩ። ናይ ወላዲተይ ዘብክየንን ሕልናይ ክሳብ ዝዓርብ ገይሩኒ ነይሩ። ናብቲ ምድሪ ቤት ናይታ ክፍሊ ደርብዮምኒ ክምለሱ ከለዉ፣ ነቲ ሓደ ብእግሩ ከረው ኣቢለ ሒዘዮ። ክፍንጽገኒ ፈንጠርጠር በለ። በጃኻ፣ በጃኻ ደውለኒ። በጃኻ ማማ መይታ ድያ ኣላ ከረጋግጽ። በጃኻ እታ ቴሌፎን ሃበኒ። ብትግርኛ እየ ዝልምኖ ነይረ። ንሱ ግን ዋላ ሓንቲ እዩ ዘይሰምዓኒ ነይሩ። እቲ ትግርኛ ዝፈልጥ ሰብ ውሰድዎ ኢልዎም ናበይ ከም ዝኸደ ኣይረኣኽዎን። ዮናስ ዓርከይ ቀልጢፉ ግዲ ተረዲእዎ፣ እቲ ዝብሎ ዝነበርኩ ብዓረብ ደጊሙ ተዛረቦ። ኣታ ሰብ ኣይኮኑን፣ ዋላ ሓንቲ እዩ ዝዓጅቦም። ካልኣዩ መጺኡ ኣእዳወይ ሃሪሙ ንመሳርሕቱ ከም ዝፍንዎ ገይርኒ። ማዕጾ ዓጽዮም ከይዶም። ኣብ መሬት ሰፋሕፋሕ ኢለ ብኣንጸርጽሮት በኽየ። ወላዲተይ መይታ እያ ዝብል መደምደምታ እዩ ነይሩኒ። ምስክነይቲ ማማ ሓንቲ ጽቡቕ ከይረኣየት፣ ብደቃ ከይተሓጎሰት፣ ጻማ ጸገማታ ከይረኣየት ሞይታ እናበልኩ ኣብቲ ዚንጎ ብዓውታ የእውየ። ኩሎም ምሳይ ነቢዖም። ዮናስ ዓርከይ ነታ ናይ ላዕሊ ክዳኑ ኣውጺኡ ናተይ ሓዊሱ ኣብ መሬት ኣንጺፍዎ። ናብኡ ኣደቂሱ ነቲ ብኹርማጅ ቀይሕ ሕብሪ ለቢሱ ዝነበረ ናይ ሕቖይ ቆርበት ክደርዘለይ ጀሚሩ። ዋላ ሓንቲ እዩ ዘየቐንዝወኒ። ሙሉእ ኣቓልቦይ ናብ ገዛይን ኣደይን እየ ሰዲደዮ። ማማ እንታይ ትኸውን ትህሉ፣ ኣሕዋተይ እንታይ ይብሉ ይህልዉ ዝብል ሓሳብ ኣደንዚዙኒ እዩ። ኣብ ህይወት ምናልባት ከም ምርጫኻ እዩ ዝንበር ዝብሉ ሰባት ይህልዉ ይኾኑ። ንሕና ግን ምርጫና ጽቡቕ ምንባር እዩ ነይሩ። እመኑኒ፣ ንሕና ከም ዕጫና ኢና ነቢርና። ዕጫ ገዛና ከምዛ ትርእይዋ ዘለኹም እያ። እታ ክሓልፈለይ ኢላ ህይወታ ሙሉእ ዳርጋ ኣብ ሽግር ዘሕለፈቶ ሓላል ወላዲትና ከማን ዳህያ ተጥፍአልና ኣላ። ዘሕዝነካ ወላዲተይ ብንእሽቶኣ ከላ እዮም ወለዳ መይቶም። ክቱር ድኽነት ስለ ዝነበሮም ንኽልተ ኣሕዋታ ባዕላ እያ ፈቐድኡ እናሰርሐት ኣዕብያቶም። ዋላ እኮ ንኣሽቱ ይንበሩ እምበር ለሚኖም ድዮም ዋላ ኣብ እንዳ ሰብ ሰሪሖም ዝኽትምና ከየዳኸሞም ህይወቶም ጽቡቕ እዮም ዝመርሑ ነይሮም። ኣሕዋታ እቲ ሓደ ተስፋ ብርሃን፣ እቲ ሓደ ድማ ንጉሰ ምዃኖም ስሞም ነጊራትና እያ። ንጉሰ ምንኣሳ እዩ። ውዑይ ስለ ዝኾነ ግን ንገዛ ምሸት ሓንቲ ባኒ ከይሓዘ ኣይኣትውን እዩ። ዋላ ንፉዕ ይኹን እምበር ጉዳይ ንእስነት ግን ንኽልቲኦም ኣይገደፎምን። ካብ ጽቡቖም ሕማቖም እናበዝሐ እዩ ከይዱ። ማማ ብዛዕባኦም ክተዕልለና ከላ ኣበይ ደኣ ኣለዉ ምስ በልናያ እንዳነበዐት እያ መሊሳትልና። ክልቲኦም ኣኣብ ሰሙን እዮም ንሜዳ ወጺኦም። ኣብቲ ፈለማ ማማ ናብራ ከቢድዋ ፈቐዶ ዓድታት እናኸደት እያ ኣብ እንዳ ሰብ ትሰርሕ ነይራ። ናጽነት ምስ ኮነ ኣሕዋታ ክኣትውላ ከም ሰባ ሃንቀው ኢላ ተጸብያ። ብሎሚ ዶ ጽባሕ መዓልታት ሓሊፉ። ሓደ ካብ ኣሕዋታ ዝመጸ ግን ኣይነበረን። መዓልቲ ምንጋስ ሰዋኣት ኮይኑ ናይ ንጉሰ ሓዋ መስዋእቲ ተነጊርዋ። ደሃይ ተስፋ ብርሃን ግን ኣይረኸበትን። ገለ ደኾን ይመጻኒ ዝብል ተስፋ እዩ ነይርዋ። ተስፋ ብርሃን ግን ክመጽእ ኣይከኣለን። ኣብ ሱዳን ከም ተራእየን ብድሕሪኡ ናበይ ከም ዝኸደ ኣይንፈልጥን ዝብልዋ ሰባት ግን ረኺባ። ምስ ባባ ድማ ናጽነት ኮይኑ ምስ ኣተወያ ኣብ እንዳ ኣባሓጎይ ከም ሰራሕተኛ ገዛ ኮይና ተቖጺራ ጸኒሓቶ። ዋላ እኮ ብናይ ሓዋ ደሃይ ዘይምርካብ ቅሳነት ተሰኣነት፣ ምስ ባባ ምስ ተመርዓወት ግን ብመጠኑ ሩፍታ ረኺባ እያ። እቲ ኣብ ህይወታ ተስፋ ዝኾና ባባ ሕጂ እውን ካብ ጎና ተፈልይዋ። ዝገደደ ንዓና ከተዕቢ ከካላ ጸጊባ ከይኣኽላ ንህትልኩም ሕጂ ድማ ናተይ ሕማቕ ደሃያ ከም ተጥፍእ ገይርዋ። ከምዚ መከራ ዝሐለፈት ወላዲተይ ክትሕንቅቐለይ ኢለ ክንደይ ከም ዝሓለፍኩ ባዕለይ ብዘምጻኽዎ ጸገም ህይወታ ስኢነያ ኢለ ሙሉእ መዓልቲ ብሓሳብን ተስፋ ምቑራጽን ክሳቐ ውዒለ። ምሸት ሰዓት 8 ኣቢሉ ይኸውን እቶም ኣረሜናት ማዕጾ ከፊቶም ናብታ ዝነበርናያ ክፍሊ ኣትዮም። እንታይ ሓሲብኩም? ልዕሊ እዚ ክንጽመመኩም ኣይንኽእልን ኢና። ስጉምቲ ክንወስድ ኣለና። የላ ዝድውል ተለኩም ደውሉ ኢሎም ከንጸርጽሩልና ጀሚሮም። ሓንቲ መዓልቲ ነዊሓቶም ክንጽበየኩም ኣይንኽእልን ኢና ኢሎም ኣማሪሮም። ኣነ ብዛዕባ ገንዘቦም ፈጺመ ኣይሓስብን ነይረ። እንታይ ደኣ ማማ ሞይታ ድያ ኣላ ክቐብእ ስለ ዘለኒ ኣደውልን ኢለ ኢደይ ሓፍ ኣቢለ። ኣነ ክድውል ንማማ ክፈልለይ ክብላ ኢለዮም። ሞባይል ሒዙ ናባይ ቀሪቡ። ተኣሲረ ከለኹ ባዕሉ ቁጽሪ ጠዊቑ ናብ እዝነይ ኣጸጊዕለይ። ቴሌፎን ክትጽውዕ ጀመረት። ልበይ ድማ ምስኣ ተዓዝረት። ማማ ሞይታ ተሰሚዐ ዝኾኖ ኣይፈልጥን ነይረ። ሃለዋታ ኣጥፊኣ ትኸውን ዝብል ግምት ስለ ዝነበረኒ ንኽትህልወለይ ቁሩብ ተስፋ ኣሎኒ። ሃሎ ዝበለኒ ግን ናይ ወዲ ድምጺ እዩ ነይሩ። ሄኖስ ሓወይ ከም ዝኾነ ኣይሰሓትክዎን። ድምጹ ብጣዕሚ ሕማቕ ስለ ዝነበረ ግን ፍርሒ ጥርዚ በጽሐ። ሃሎ ሄኖስ፣ ሄኖስ ዲኻ? ኣነ ሚካኤል እየ። ሚካኤል ሓወይ? እውይ ኣታ ሚካኤል ሓወይ፣ ሓደ ተስፋና እኮ ንስኻ ኢኻ ነይርካ። እዛ ናብራ ተደጋጊፍና እንተንሓልፋ ኣይምሓሸን? ሄኖስ ሓወይ ሕንቕንቕ እናበለ እዩ ተዛሪብኒ። ሕማቕ ተሰሚዕዎ ከም ዝነበረ ኣዘራርብኡ ይሕብረኒ ነይሩ። ማማ ኣራኽበኒ፣ ማማየ ሞይታ ድያ? ጥር ኢለ ናብቲ ድቃስ ከሊእኒ ዝወዓለ ጉዳይ ሓለፍኩ። ሄኖስ እንታይ ከም ዝኾነ ድምጹ ኣጥፍአ። ሃለው ሃለው ደጋጊመ ጸዋዕኹ። ፈሪሑ ኣስቂጡ ዝብል ግምት እዩ ነይሩኒ። ለካ ንሱስ መስመር ምስማዕ ኣብይዎ ጸኒሑ ይሰምዓካ ኣለኹ ኢሉኒ። ሚካኤል ሓወይ ብዛዕባ ማማ ኣይትሻቐል። ሽዑ ሰንቢዳ እያ ሃለዋታ ኣጥፊኣ ነይራ። ሕጂ ግን ደሓን እያ። እንካ ርኸባ ኢሉ ናብ ማማ ኣሕሊፉኒ። ሃለው ምስ በለትኒ እቲ ኣተርጓሚ መጺኡ ግዜ ወሲድካ ኢሉ ነታ ሞባይል ካብ እዝነይ ኣሕደገኒ። ዓው ኢለ ማማየ ደሓን እየ፣ ከይትኸፍልለይ፣ ክትከፍልለይ ከይትሓስቢ፣ እንኳዕ ጥራይ ሃለኽለይ ኢለ ካብቲ ዝነበርክዎ ተመጢጠ ነታ ሞባይል ከርክባ እናፈተንኩ ተዛሪበ። ሰሚዓትኒ ድያ ኣይሰምዐትንን ኣይፈለጥኩን፣ ግን ብሓጎስ ኣብቲ ዝነበርክዎ ተሰራሲረ። ዮናስ ዓርከይ ምሳይ ተረቢሹ ስለ ዝወዓለ ማዕረይ ተሓጎሰ። እቶም ጨካናት ፍጥረት ፈኪሮም ካብቲ ክፍሊ ወጺኦም። ብዘይካይ ዝኾነ ዝደወለ ሰብ ኣይነበረን። ኣጆኹም ጥራይ፣ ሓንቲ ይገብሩናን እዮም። ብርቱዕ ሕማም ካብ ሞት ዘይሓልፎ። ሓንቲ ትመጻና ሞት እያ። ዋላ ንሙት ጥራይ ጸሎት ንግበር ኢለ ከተባብዖም ጀሚረ። ኩሎም ኣብታ ክፍሊ ምሳይ ዝነበሩ ተገሪሞም። ሙሉእ መዓልቲ ሓጢመ ከም ዘይወዓልኩ ሃንደበት ከም ምዃነይ ኣደንጺዎም። ኩልና ናብ ሓደ ዓጒግና ብዛዕባ ህይወትና ክነዕልል ኣለና ኢለ ብዛዕባ ጀመርኩሎም። እቶም ኣብኡ ዝጸንሑና መንእሰያት እውን መማውቲ ረኺብና ግዲ ኢሎም ተስፋ ገይሮም ተቓሊሶም ተሲኦም ምሳና ሓበሩ። ሰንሰለትና ክንፈትሕ ዘይፈተንናዮ ሜላ ኣይነበረን። ከመይ ገይሮም እዮም ኣሲሮምና ነቕ ኣይብልን እዩ። ኣነ ዕላል ምስ ጀመርኩሎም በብታራ ኩሎም ህይወቶም ኣዕሊሎም። ዋላ ሓደ እዩ ኣብቲ ገዛ ጽቡቕ ህይወት ዘሕልፍ ሰብ ዘይነበረና። ዝገርመኒ ግን ሓደ ሜሮን ዝበሃል ዕባይ ኣስመራ ብዕድመ እውን ንእሽተይ እዩ ብፍሉይ ኣደንጊጸኒ። ንሱ ነዲኡ ሓደ ምዃኑ በይኑ ከም ዝዓበየን ኣቦኡ ከም ዘይፈልጦን ኣዝማድ ኣዲኡ ግን ብዙሓት እኮ ኣብ ወጻኢ ሃገር እንተለዉ ፈጺሞም ገጽ ከም ዘይብልዎም ኣዕሊልና። ብሓቂ እየ ዝብለኩም፣ ናተይ ገዲፈ ንዕኡ ደንጊጸሉ። እታ ብዘይ መቕሊል ትተርፍ ዝነበረት ወላዲቱ እውን ኣተሓሳሲባትኒ። ማዕረ ክንደይ ሰብ ልቡ ተረሓሒቑ ነጺርለይ። ሰብካ ስጋኻ ዓቕሚ ሃሊካ ተድሓንካዮ እንታይ እዩ ዝጎድለካ? ገንዘብ ተኣከብካ ድዩ ሓጎስ ዝፈጥር ዋላስ ሕልናኻ ዘዕግበሉ ስራሕ ተረኸብካ ኢለ እውን ንበይነይ ምስ ነብሰይ ተመራመርኩ። ኣብታ ገዛ ዝነበርና መንእሰያት ኩልና ካብ ገረብ ኣይተለሓጽናን። ሰብ ኣለና። እቲ ሰብ እዩ ዓይነቱ ዝፈላለ። ኩልና እንተ ንርዳእ ግን ክንደይ ኮን መፍረና። ግና ኩልና ኣማውታና ጥራይ የጸብቐልና ሮማይ ዝብል ስምዒት እዩ ነይሩና። ዓቕሚ ገዛና ስለ ንፈልጥ ንኽወጽእ ዝሓስብ ሰብ ኣይነበረን። ካብ ኩልና ብዕድመ ዕብይ ዝበለ ሓደ ሰብኣይ ነይሩ። ክሳብ ንመውት ጥራይ ንተሓጎስ ኢሉ መንፈስ ናይታ ገዛ ሕደሶ። ሙሉእ ለይቲ ክንዕልል ዳርጋ ከይደቀስና ሓዲርና። መሬት ምስ ወግሐ ከም ኣመሎም ንኹልና መጺኦም ኣፈራሪሖም ሓሓንቲ ባኒ ደርብዮምልና ከይዶም። እቲ ኩሉ ገንዘብ እናተቐበሉ ንሓንቲ ባኒ ክህቡና ሕሰብዎ እሞ እንታይ ዓይነት ፍጡራት እዮም ባዕልኹም ገምትዎ። ኣእዳውና ተኣሲርና ስለ ዝነበርና ንሕድሕድና ኢና ነቲ ባኒ ናብ ብርክና ከም ዝቕርቅር ንገብሮ። ሽዑ ኣብ ብርክና ጌርና ንበልዖ። ኣብ ፊተይ ነታ ጓል ይጥምታ ነይረ። ፈጺማ እያ ዘይትዛረብ። ኣብታ ጸግዒ ኮፍ ምስ በለት ብዘይካ ናብ ሓደ ኣንፈት እናጠመተት በይና ክትሓስብ ዋላ ሓደ ኣይትዛረብ ኣይትጥምት። ክንቀርብ ተኾይንና ሰንሰለት ስለ ዝተኣሰርና ኩልና ክንቀርብ ኣለና። ስለዚ ንኹሎም ነጊረ ናብኣ ቀሪበ ነታ ባኒ በተን ንድሕሪት ተኣሲረን ዝነበራ ኣእዳወይ ኣቕረብኩላ። ቀው ኢላ ጠሚታትኒ። ነታ ናተይ ፍርቂ በጺሓ ዝነበረት ባኒ እውን ናይ ማእከላ ኣውጺአ ሃብክዋ። ተጋዲለ ናብኣ ተጸጊዐ ገለ ዕላል ከፈትኩ። ሰላም ዝሓፍተይ፣ ሚካኤለ እበሃል። ብጣዕሚ ሕማቕ ኣለኺ። ኣጆኺ፣ ኩልና እኮ ሓደ ኢና። ተስፋ ኣይትቑረጺ። ኣምላኽ ኣሎ። እንተ ደኣ ብልብኻ ለሚንካዮ ፈጣሪ ነዚ ይኮነን ንኻልእ እውን ዝፈትሕ እዩ። ኣጆኺ ጥራይ። ገለ ተስፋ ተኾናየ ከተባብዓ ፈቲነ። ዝኾነ ቃል ኣይመለሰትለይን። መልክዓ ክነግረኩም ኣይክእልን እየ። ዋላ እዚ ኩሉ ግፍዒ ኣብ ነብሳ ወሪዱ ፈጺሙ ኣይሃሰሰን። ደጋጊመ ገጻ ጠመትክዋ። ንሳ ፈጺማ ከበር ኣይገበረትለይን። ነተን ተቓሊሳ ናብ ኣፋ ዘእተወተን ልምሉማት ባኒ ቀስ ጌራ ተኾምስዐን ነይራ። ማዕጾ ገልጠም በለ። እቶም ክልተ ቀንዲ ጨካናት፣ እቲ ኣተርጓሚ ከምኡ እውን ኣርባዕተ ገጀፍቲ ኣወዳት ክልተ በትሪ ዝሓዙ፣ ክልተ ድማ ብረት ዝተሓንገጡ መጺኦምና። ኣመጻጽኦም ዝምሕር ኣይመስልን እዩ። ሓደ ካብቶም ሰብ በትሪ በትሩ ደርብዩ፣ ክልተ ካራ ካብ ዕጥቁ መዚዙ፣ ኣስናኑ ነኺሱ፣ ከም ሰብ ሕንኡ ኣዕንቱ ፍጠጠልና። ንሕና ተስፋ ቆሪጽና ንኹልና ከም ዝቐትሉና ኣይጠፍኣናን። በዛ ነብሰይ ክዛረብ ንዓይ ማማ ምህላዋ ጥራይ እኹል ስለ ዝነበረ፣ ዋላ ተቐተሉኒ ኣይግድሰንን ኢለ ንነብሰይ የእሚነ እየ። እቶም ክልተ እውን ብረቶም ናብ መንኩቦም ሰቒሎም ኣዐመርዎ። በቃ ኩልና ንኽንመውት ተዳሊና። ዝኸበርኩም ሰማዕቲ፣ ካልኣይ ክፋል ዛንታ ሚካኤል ኣብዚ ትዛዘም። ሳልሳይ ክፋል ረቡዕ ናይ ምሸት ክትቀርበልና እያ። ክሳብ ሽዑ ግን ፈጣሪ ምሳና ይኹን። ንሚካኤል ድማ ኣጆኻ ንበሎ። ውሉዶ ኤሪትራ ረኻቢ መከራ፣ ህዝብኻ ጠፊኡ ኣብ ፈቖዶ ሳህራ። እንታይ ሞ ክትገብር? ከፊኡ ምሕደራ፣ ከፊኡ ምሕደራ። ዝርንዛሕ ነቢዐ ንእግራትካ ሪኤ፣ ደም ጥዒሙኒ ውዒለ የበኸ። ኣብ ፈቖዶ ባሕሪ ኣብቲ ማንታ ጸሓይ፣ ኣብ ምድረ በዳ ስንዶ ሬሳኻ። ይዋ፣ ይዋ፣ ህይወት ኣለዋ ዲኻ? ላላላይ፣ ላላላ፣ ላላላይ።